መጽሓፍ ምሳሌ ምዕራፍ 16 ካብ ፍቕዲ 1 ክሳብ ፍቕዲ 33። ሰብ ብልቡ ሓሳባት የዳሉ፣ መልሓስ እትመልሶ ግና ካብ እግዚኣብሔር እዩ። ሰብሲ ኹሉ መገዱ ኣብ ቅድሚ ኣዒንቱ ንጹህ እዩ፣ መናፍስቲ ዚመዝን ግና እግዚኣብሔር እዩ። ተግባርካ ንእግዚኣብሔር ወፍዮ፣ ሽዑ ሓሳባትካ ኪቐውም እዩ። እግዚኣብሔርሲ ኹሉ ንምዱብ ነገር፣ ከምኡ እውን ንረሲእ ንመዓልቲ ሕሰም ፈጠሮ። ብልቡ ዚዕበ ዘበለ ኹሉ ኣብ እግዚኣብሔር ፍንፉን እዩ። ኢድ ብኢድ ከይተቐጽዔ ኣይተርፍን። ብምሕረትን ብሓቅን ስሬት ኣበሳ ይርከብ፣ ሰብ እውን ብፍርሃት እግዚኣብሔር ካብ እከይ ይርሕቕ። እግዚኣብሔር ብመገዲ ሓደ ሰብ ባህ እንተበሎ፣ ነቶም ጸላእቱ እኳ ምስኡ ብሰላም የንብሮም። ካብ ብዙሕ እቶት ምስ ዓመጻ፣ ሒደት ምስ ጽድቂ ይሓይሽ። ልቢ ሰብ መገዱ ይምድብ፣ ንስጉምቱ ግና እግዚኣብሔር እዩ ዜቃንዓ። ኣብ ከናፍር ንጉስሲ ንግራት ኣምላኽ ኣሎ፣ ኣፉ ብፍርዲ ኣይጋገን። ሓቀኛ ሚዛንን መምዘንን ናይ እግዚኣብሔር እዩ። ኣብ ከረጺት ዘሎ ኹሉ መምዘኒ ኸኣ ተግባሩ እዩ። ዝፋን ብጽድቂ እዩ ዚጸንዕ እሞ፣ ነገስታት ንረሲእነት ይፍንፍንዎ። ጻድቃን ከናፍር ንነገስታት የሐጉሳኦም፣ ነቲ ቕንዕና ዚዛረብ እውን የፍቅርዎ። ቁጥዓ ንጉስሲ ልኡኽ ሞት እዩ፣ ጥበበኛ ሰብ ግና የህድኦ። ገጽ ንጉስ እንተ በርሄ ህይወት እዩ፣ ሞገሱ ኸኣ ከም ደበና ጽባሓት እዩ። ካብ ምጥራይ ወርቂ ኽንደይ ኮን ምጥራይ ጥበብ ይበልጽ፣ ካብ ምጥራይ ብሩርሲ ምጥራይ ምስትውዓል ክንደይ ኮን ይኸብር። ጎደና እቶም ቁኑዓት ካብ እኩይ ምርሓቕ እዩ። እቲ ንመገዱ ዚጥንቀቐላ ንነፍሱ ይሕልዋ። ንውርደት ትዕቢት ትቕድማ፣ ንውድቀት ከኣ ኩርዓት። ምስቶም ዕቡያት ዘመተ ኻብ ምክፋልሲ፣ ምስቶም መሳኪን ደኣ ብመንፈስ ትሑት ምዃን ይሓይሽ። ነቲ ቓል ዜቕልበሉ ሰናይ ይረክብ፣ ብእግዚኣብሔር ዝእመን ከኣ ብፁዕ እዩ። ጥበበኛ ዝልቡ መስተውዓሊ ይበሃል፣ ጣዕሚ ኸናፍር ከኣ ትምህርቲ ይውስኽ። ምስትውዓል ንዜጥርያ ሰብ ፈልፋሊት ህይወት እያ፣ ዕሽነት ግና ነቶም ዓያሱ ቅጽዓቶም እያ። ልቢ እቲ ጥበበኛ ንኣፉ መስተውዓሊ ይገብሮ፣ ንኸናፍሩ ድማ ትምህርቲ ይውስኸን። ልኡም ዘረባ መዓር ወለላ እዩ፣ ንነፍሲ ጥዑም፣ ነዕጽምቲ ኸኣ ጥዕና እዩ። ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና መገዲ ሞት እዩ። ኣፉ ይድርኾ እዩ እሞ፣ ጥሜት እቲ ዓያዪ ስሌኡ ኢሉ ይዓዪ። ሕሱም ሰብ እከይ ይኹዕት፣ ኣብ ከናፍሩ ኸኣ ከም ዚባላዕ ሓዊ ኣሎ። ጠዋይ ሰብ ቈየቓ ይዝርግሕ፣ ሓማዪ ኸኣ ንእሙናት ፈተውቲ ይፈላልዮም። ግፍዐኛ ሰብ ንብጻዩ ይሓባብሎ እሞ፣ ሰናይ ናብ ዘይኮነት መገዲ ይመርሖ። በዒንቱ ዚጠቅስ ሓሳባቱ ጠዋይ እዩ፣ ከናፍሩ ዚርምጥጥ ከኣ ነቲ ኽፍኣት ፈጺሞ እዩ። ሸያብ ጸጉሪ ናይ ክብረት ዘውዲ እዩ፣ እዚ ኸኣ ኣብ መገዲ ጽድቂ እዩ ዚርከብ። ንኹራ ደንጓዪ ዝኾነ ካብ ጅግና ይበልጽ፣ ካብቲ ንኸተማ ዚሕዝ ከኣ መንፈሱ ዚገዝእ ይበልጽ። ዕጭ ናብ ሕቑፊ እዮም ዜውድቑ፣ ንመን ከም ዚበጽሕ ግና እግዚኣብሔር እዩ ዚምድቦ።